ጥራይ ኩናብ ጎኒ ኣይትፋለየኒ ኣጠቢቐ እፈልጥ ክንተዋፅኣኒ ጥራይ ኩናብ ጎኒ ኣይትፋለየኒ ኣጠቢቐ ይፈልጥ ክንተዋፅኣኒ ስለዘለኻ ንምንባረይ ኣስተማቒርዮ ሃሌሉያ ስለዘለኻ ንምንባረይ ኣስተማቒርዮ ሃሌሉያ ኣምላኽ ኣብ ዝፋን ግርማን ክብርን ተሰሊሙ ኢየሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ንጸልማት ሰዊካዮ ብብርሃንካ ተኪእኻዮ ነቲ ድንኩር ንኣለኻ የቲኸኒ ናብ ሕፉኻ ነቲ ድንኩር ንኣለኻ የቲኸኒ ናብ ሕፉኻ ስለዘለኻ ንምንባረይ ኣስተማቒርዮ ሃሌሉያ ስለዘለኻ ንምንባረይ ኣስተማቒርዮ ሃሌሉያ
ክፍልት ክንተ ዋፅኣኒ ጥራይ ኩነብ ጎኒ ኣይትፈረየኒ ኣጠቢቐ ይፍልጥ ክንተ ዋፅኣኒ ዘለኻ ንምንባረይ ኣስተማቒርዮ ሃሌሉያ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ኣምላኽ ኣብ ዝፋን ግርማን ክብርን ተሰሊሙ ኢየሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ንጸልማት ሰዊካዮ ብብርሃንካ ተኪኻዮ ነቲ ድንኩር ንኣለኻ የቲኸኒ ናብ ሕፉኻ ነቲ ድንኩር ንኣለኻ የቲኸኒ ናብ ሕፉኻ ስለ ዘለኻ ንምንባረይ ኣስተማቒርዮ ሃሌሉያ ስለ ዘለኻ ንምንባረይ ኣስተማቒርዮ ሃሌሉያ አረጋጊጠኝ ከምዘ ዋፅኣኒ ኣሎ ጎኒ ኢየሱስ ኣሎ ጎኒ ዘይፍለየኒ comes
أيتفاريني أعتبر بفلت كنت واتعني تراي كنا بكوني أيتفاريني أعتبر بفلت كنت واتعني أملاك جمهورنا እግዚአብሔር ተመስገን ይሁን ሁሉንም ናይ ጸሎት መንፈስ ኮይና እግዚአብሔር ስሙ ይባረክ ሃሌሉያ ምስጋና ዝፈልጥ ህዝብስ እጽዩ ተባይል ተጻሒፉላ አሕዋቴ ሃሌሉያ ለአምላኽና ነመስግኖ በቃ ዝተሐጎሰ በቃ እግዚአብሔር ይመስገን አምላኽ የመስግኖ እግዚአብሔር ይመስገን አምላኽና ምሳና አሎ እግዚአብሔር ይባረክ ሃሌሉያ እግዚአብሔር ይመስገን ሃሌሉያ ዛማዓት እዚኣ ሃሌሉያ ክንህሉ ዝገበረ እግዚአብሔር ጥራዩ ሃሌሉያ በስትንፋስ ደው ኢልና ክንገብር ዝፈተወ እግዚአብሔር ጥራዩ ሃሌሉያ አሕዋቴ ነመስግኖን አምላኽና ይገባአና እዩ ሃሌሉያ ክብርን እግዚአብሔር ይሁን ሃሌሉያ ተመስገን ንበሎን እግዚአብሔር አብና ከቤትና ሃሌሉያ ሃሌሉያ ነቲ ሃሌሉያ ውዕለት ዝወዓለልና እግዚአብሔር ይመስገን ኣብ መስቀል ዝወዓለልና ዝሞተልና ዝተጸርፈ ዝተገርፈ ሃሌሉያ ሃሌሉያ ኣቦ ገጹ ዝውለሉ ጻዕር ሞት ዝሓዞ ኢየሱስ ወዲ ኣምላኽ ሃሌሉያ እዚ ኩሉ ንዓይን ንዓኹም ክብል ዝገበሮ እግዚአብሔር ይመስገን ካብዚ ዝዓቢ ነገር ወላ ሓደ ነገር የለን ሃሌሉያ ሃሌሉያ ምድሓና እዩ ተዝዓበየ ነገር እግዚአብሔር ይመስገን ብህይወት ደው ምባልና እዩ ተዝዓበየ ነገር እግዚአብሔር ይመስገን ተኣምር ካብኡ ዝላዕሊ ሃሌሉያ ተኣምራት የለን ብህይወት ምንባርና ጥራይ እግዚአብሔር ይመስገን ተሓሊና ካብ ኩሉ ካብ ክፉእ ሃሌሉያ ካብቲ ንመዓልቲ ዝውርወር ፍላጻ ሃሌሉያ ተሓሊና ክንኣቱ ክንወፅእ እግዚአብሔር ይመስገን ልማድ ኣይኮነን በቃ ሃሌሉያ ትስኢልና ክንከይድ ልማድ ኣይኮነን ግን ናይ እግዚአብሔር ምሕረት ሃሌሉያ እቲ ባዕልና ክንገብሮ ዘይንኽእል ንሱ ተኣምራት ኣሕዋተይ ሃሌሉያ ካልእ ተኣምራት ኣይንጸብእ እግዚአብሔር ይመስገን ሃሌሉያ ተኣምራት ዘብሎ እግዚአብሔር ይመስገን እቲ ንሕና ዘይንኽእሎ ኣብ ህይወትና ክኸውን እንከልል እግዚአብሔር ይመስገን ሃሌሉያ ተመስገን ንበሎ ኣፍና ካፈና ከፊልና ኣምላኽና እግዚአብሔር ተመስገን ተመስገን ስለ ኩሉ ንበሎ ሃሌሉያ ተመስገን ስለ ዝብርሃን እዚ ተመስገን ስለ ዝንግሆ እዚ ተስኤ ሃሌሉያ ክመጽእ ናብ ቤትካ ስለ ዝፈተኻ ተመስገን ብሓይለይ ኣይኮነን ብኽእለተይ ኣይኮነን ኣብ ካልእ ክርከብ ክእል ነይረ እግዚአብሔር ግን በቃ ፈቲኻ ንብኸም ሃሌሉያ ብዝኸፈልናዮ ብዝገበርናዮ ንሕና ዘይኮነ ጽባቐስ እግዚአብሔር በቃ ጽባቒና ስለ ዝኾነ ሃሌሉያ ሃሌሉያ ተመስገን እግዚአብሔር ተመስገን መንፈስ ቅዱስ ሃሌሉያ ኣታ ብሰላም እትነብር ሃሌሉያ ኣብቲ ሰላም ዘይብሉስ ሃሌሉያ ሰላም ዝብል እግዚአብሔር ይባረክ ሃሌሉያ ኣብቲ ጽቡቕ ዘየለስ ሃሌሉያ ኣብኡ ሰናይ ዝብል እግዚአብሔር እዚ ኣምላኽና ክብሪ ንሃቦ ሃሌሉያ ተመስገን ሃሌሉያ እግዚአብሔር ተመስገን ሃሌሉያ ተመስገነካ ኣሎና ሃሌሉያ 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 ተናይ ውሽጥና ትፈልጥ ሃሌሉያ ታምእታውና ንምውፃእና ንትፈልጥ ናይ ልብና ትፈልጥ ንሕቶታትና ትምልስ ሕንቅልሕንቅልታትና ትፈትሕ ሃሌሉያ ማእሰርና ትፈትሕ ዘቕንነና ትሰብር ሃሌሉያ ካብቲ ቅብኣትካ ዝተላዕለ ኣርዑት ዘበለ ትሰብር ሃሌሉያ ጎይታ መንፈስካ ሃሌሉያ ሃሌሉያ ሎሚ ኣብ ማእከልና ክኸውን ኣብቲ መንፈስካ ዘሎ ኣብኡ ድማ ሓርነት ኣሎ ተባሂልኩም ተጻሕፈ እግዚአብሔር እቲ ብሓርነት ዘመላልስ እቲ ብሓርነት ኣፍና ከፊትና በቃ ከነመስግን ዝገብረና ይዕንትና ዝኽፍት ሃሌሉያ ሃሌሉያ ኢየሱስ ምሳና
ኣሎ ንስኻ ምሳና ሃሌሉያ ኢየሱስ ተመስገን ተመስገን ሃሌሉያ ተመስገን ሃሌሉያ ሃሌሉያ ንኣምላኽና እናመስገንና ይኹንና ሃሌሉያ እግዚአብሔር ይባረክ ዝመንፈስ እዚ ዝኽቡር መንፈስ ቅዱስ ንሱ ሃሌሉያ ክቡር ዕድምና ኮይኑ ኣብ ማእከልና ተጸዋዕና ይኹንና እግዚአብሔር ይመስገን ንኣምላኽና ክብሪ ሃሌሉያ ተኽብሪ ኮስ ዝግብኦ ኣምላኽና ንጸውዕ እዩ ሃሌሉያ ተመስገን እግዚአብሔር ተመስገን እግዚአብሔር ተመስገን ሃሌሉያ ምስና አሎ ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ ጎይትነቱ ይእውጃለሁ ኢየሱስ ክርስቶስ ጎይታዩ ኣብ ህይወትና ኢየሱስ ክርስቶስ ጎይታዩ ኣብ ማሕበርና ኢየሱስ ክርስቶስ ጎይታዩ ኣብ አገልገልትና ኢየሱስ ክርስቶስ ጎይታዩ ኣብ ኣቦታትና ናዴታትና ኢየሱስ ክርስቶስ ጎይታዩ ኣብ መንእሰያትና ኢየሱስ ክርስቶስ ጎይታዩ ኣብ ውልድና ሃሌሉያ ኢየሱስ ክርስቶስ ጎይታዩ ኣብ ምድርና ኢየሱስ ክርስቶስ ጎይታዩ ኣብ ኤርትራ ኢየሱስ ክርስቶስ ጎይታዩ ሃሌሉያ ኣብ ዘለና ዘበለ ኩሉ ሃሌሉያ ጎይትነትካ ንእውጅ ኣለና ሃሌሉያ ጎይትነትካ ንእውጅ ኣለና ሃሌሉያ ሃሌሉያ ኢየሱስ ተመስገን ኢየሱስ ተመስገን ሃሌሉያ ኢየሱስ ተባረክ ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ ቃል እግዚአብሔር ከንብብ የግድሽም ኢየሱስ ክርስቶስ ካብ ኢሳይያስ 62 ደሎ ሃሌሉያ ካብ ተቕሪ 6 ወኢየሩሳሌም ኣብ ልዕሊ ቀጽሪ ሓለውቲ ኣቆመ ኣለኹ ለይትን መዓልትን ከቶ ስቕ ኣይክብሉን እዮም እቶም እግዚአብሔር ተዘክርዎ ኣይትዕርፎ እግዚአብሔር ይመስገን ኢየሩሳሌም ክሳዕ ዘጽንዓ ኣብ ምድሪ እውን መመስገን ክሳዕ ዝገብራ ኣይትዕርፎ እግዚአብሔር ይመስገን ሃሌሉያ ንሕና ድማ ንምድርና ንሃገርና ንህዝብና ሃሌሉያ ቀሲኑ መመስገን ክሳዕ ዝኸውን ምድርና ሃሌሉያ ፈሪሱ ዘሎ ቀጽሪ ክሳዕ ሃሌሉያ እግዚአብሔር ይመስገን ዝስራሕ ንኣምላኽና ኣይንዕርፎን ኢና ሃሌሉያ ብጸሎት ድዩ ብምስጋና ድዩ ሃሌሉያ ኣሕዋተይ ሃሌሉያ ብልማኖ ድዩ እግዚአብሔር ይመስገን እግዚአብሔር ይባረክ ንኣምላኽና ሃሌሉያ ኣይንዕርፎን ኢና እግዚአብሔር ይመስገን ሃሌሉያ ኣብዚ ብምህላውና እግዚአብሔር ይመስገን ንምድርና ንበረኸት ክንከውን ምእንታን እግዚአብሔር ኣብ ዘሕሊፍና ዘሎ ኣሕዋተይ ሃሌሉያ ከምትና ኣስትሬር ዝተባህለላ ሃሌሉያ ኣብዚ ብምህላው ክስረቃ መን ይፈልጥ ሃሌሉያ ንእስራኤል መድሓን ክትኮኒ እግዚአብሔር ይመስገን ሃሌሉያ ከምኡ ስለዝኾነ ድማ ስጋዕ ሕጂ በቃ ብኣኣ ይዝረብ ኣሎ ሃሌሉያ ሓንቲት ከይገበረት ሓሊፋ ነይራ ተትኾን ኣይምተዘርበላን ነይሩ ንሳ ግን ኣብ ቤት ንጉስ ኣለኹ ኢላ በቃ ጥዒምንሎ ኢላ ስቕ ኣይበለትን እግዚአብሔር ይመስገን ሃሌሉያ ተኣዚዛ ሃሌሉያ ጸይማ ሃሌሉያ መሰግራዳ ጸልያ እግዚአብሔር ይመስገን ኣብ ንጉስ ቀሪባ እግዚአብሔር ይመስገን ሃሌሉያ ነገራት ክቅየር እንከሎ ንርኢ እግዚአብሔር ይባረክ ሃሌሉያ እቲ ሃማን ዝፍዓቶ ጉድጓድ ሃሌሉያ ንማርዶካይ በቃ ንብዘሎ እስራኤል ዝተባህለስ ሃማን ከኣቶ ከሎ ንርኢ እግዚአብሔር ይመስገን ሃሌሉያ ሃሌሉያ ንሕና ድማ እግዚአብሔር ይመስገን ኣስቴራት ክገብረና እግዚአብሔር ኣሜን ኣብዚ ምድሪ ስደትና ሃሌሉያ ከም ኣስቴር ክንከውን እግዚአብሔር ይመስገን ጽማዕ ንግሆ ሃሌሉያ ንእስራኤል ስንታይ ኢልዋ ማርዶካይ ምድሓን እግዚአብሔር ካብ ካልእ ክመጸላ ክእል እዩ እግዚአብሔር ይመስገን ንሕና ድማ ነዚ ናይ በረኸት እዚ ተመቓልቲ ክንከውን ጽባሕ ንግሆ ምድሓን ካብቲ ክመጽእ እግዚአብሔር ይመስገን ንሕና ግን ኣብዚ በረኸት እዚ ተኻፈልቲ ክንከውን ከለና ደስ ይብለና እግዚአብሔር ይመስገን እምበር ንሕና ስለዝገበርና ዘይገበርና ነገራት ኣይቅየርኒ እግዚአብሔር ሃሌሉያ መዓልቲ ምስ ኣኸለ ሰላም ክገብሩ መዓልቲ ምስ ኣኸለ እቲ ጽዋእ ምስ መልአ እግዚአብሔር ይመስገን ከልካሊ የብሉን ኢየሱስ ወዲ ኣምላኽ ንሕና ግን በቃ ጸሊእና እንዲና በቃ ንሕና ግን እሽተይ ነገር ኣበርኪትና እንዲና ኢልና ውሽጥና ምእንታን ከዓግብ ዋተይ ሃሌሉያ ካል ኣይኮነን ሃሌሉያ በቃ ከምኡ ከገብረና እግዚአብሔር ይመስገን ሃሌሉያ ንሱ ድሌትና ይሁን ንሱ ጽምዓትና ይሁን ሃሌሉያ ጎይታ ተመስገን ኣታ እህታ ህዝብኻ ትሰምዕ እግዚአብሔር ተመስገን መልሲ ሕቶታትና ስለዝኾንካ ተመስገን እህታ ህዝበይ ሰሚዕ ኣለኹ ወሪደ ከም ዝበልካ
እግዚአብሔር ንባርያኻ ከም ዘተንሳእካ ሎሙን ሕጂውን እግዚአብሔር ንምድርና ክቡር ስለተተሳአላ ንምድርና እግዚአብሔር አገልገልቲ ስለተተሳአላ ንምድርና እግዚአብሔር ሃሌሉያ ካህናት ስለተተሳአላ ንምድርና እግዚአብሔር ቅቡዓት ስለተተሳአላ እግዚአብሔር ቅንዓት ቤትካ ዝበልዖም እግዚአብሔር ሃሌሉያ ስለተተሳአላ ተመስገን እግዚአብሔር ሃሌሉያ ሃሌሉያ እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጌታ ያሚን አምላክና ክብርክን ቦይና እግዚአብሔር ይመስገን ክብርን አምላክ ይሁን እግዚአብሔር ይመስገን ሃሌሉያ አብቲ ነቃዕዶ ክንብል እግዚአብሔር ሃሌሉያ አብቲ ዝፈረሰ አልጊብና ክንነድቅ ሃሌሉያ ናይ እግዚአብሔር ፍቃድ እግዚአብሔር ይባረክ ሃሌሉያ ከምቲ ነህምያ ዝገበሮ እግዚአብሔር ይባረክ ሃሌሉያ አብዚ ወሪድ ካን ዓን ዘራረብ ክብልዎ ከለውስ በቃ ሃሌሉያ በቃ ግዜ ይብለይን ዝብል ዝነበረ በቃ ካብኡ ዘይወረደ እግዚአብሔር ይባረክ ሃሌሉያ አብዚ ምሳኻትኩም ክዘራረብስ በቃ ግዜ ይብለይን ከም ዝበለ ንሕና ድማ እግዚአብሔር ይመስገን እህታ ህዝብና እግዚአብሔር አምላኬና ህና እህታ ኸው ሃሌሉያ ሃሌሉያ ሁሉና ክንዝምሪና እግዚአብሔር ይመስገን እህታ ህዝበይ አይተሰምዖን ጌታ እንዳበልና እግዚአብሔር ይመስገን ንብዓትና ተአኪቦ አይመልኦን ዲቱ ጽዋ እንዳበልና አምላክና እንዳተአመና እንዳመስገናዮ ከም ዝገብር ድማ እንደሐሰብና እግዚአብሔር ይመስገን እንዳርአና እግዚአብሔር ንምድርና እንደሐሰብና ንህዝብና እንደሐሰብና እግዚአብሔር አምላክና እሙን እዩ እግዚአብሔር ይባረክ ደንጋጽዩ አምላክና ሃሌሉያ ንብዓት ሰብ ከም ዘለዎ አይከይድኒ በቃ ጥቢሉ በቃ አይፈሲሱ አይተርፍኒ እግዚአብሔር ይመስገን ንብዓትና ኳ ጭፋ ዝእክቦ እግዚአብሔር አለና እግዚአብሔር ይመስገን ሃሌሉያ ነተንፋሒለን ዝነበራ ባጊዕ ጓሳ ከም ዘይብለን በቃ ምስራኤ እግዚአብሔር ደንገጸለን ሃሌሉያ እግዚአብሔር ይመስገን ሃሌሉያ አምላክና ይድንግጽ ሃሌሉያ አምላክና ይጉሂ ይኹንኩ ኸለና እግዚአብሔር ኳት ሓንቲ ግን እግዚአብሔር ይመስገን ልብና ተአሚንና ልብና አብ አምላክና ሃሌሉያ ከም ንብሎ ኮይና ክንነብር እግዚአብሔር ይርዳና ኳት ሃሌሉያ ኢየሱስ نؤمن علونا حياتنا
ንእመናሎና ኃጢአት ቤታ ቦናን ኃጢአት ሕዝብና ንእመናሎና ርድአና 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 ናባኻ ንውከል ኣብ እግርኻ ንወድቅ ንእመን ኣሎና ናባኻ ንምለስ ኣብ እግርኻ ንወድቅ ይቕረበ ኃጢአትና ተመሊስካ ዶ ሕይወት ኣይትትመናኒኻ እዛ ምድሪ ምሕረትካ ተወዲኡ እዩ ኣባ ውግእ ስደት ጥሜት የኽትማት ዘመና ዝተረፈና የለን ገጽካ ምለስናባና ዝተረፈና የለን ገጽካ ምለስናባና ተመሊስካ ዶ ሕይወት ኣይትትመናኒኻ እዛ ምድሪ ምሕረትካ ተወዲኡ ድዩ ኣባ ውግእ ስደት ጥሜት የኽትማት ዘመና ዝተረፈና የለን ገጽካ ምለስናባና ዝተረፈና የለን ገጽካ ምለስናባና ኃጢአትና ኃጢአት ሕዝብና ንእመናሎና ኃጢአት ቤታ ቦና ኃጢአት ሕዝብና ንእመናሎና ኃጢአትና ኃጢአት ሕዝብና ንእመናሎና ኃጢአት ቤታ ቦና ኃጢአት ሕዝብና ንእመናሎና ርድአና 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 ናባኻ ንውከል ኣብ እግርኻ ንወድቅ ንእመን ኣሎና ናባኻ ንምለስ ኣብ እግርኻ ንወድቅ ኃጢአትና ናባኻ ንምለስ ኣብ እግርኻ ንወድቅ ንእመን ኣሎና ናባኻ ንምለስ ኣብ እግርኻ ንወድቅ ይቕረበ
تمدموا بأنت
ፈጥሮ ካብልዕልና መቅደስካ ወእግዚአብሔር ጸንቶ ንሞት ዝተመደቡ ምእንቲ ክትፈጥሮ ካብልዕልና መቅደስካ ወእግዚአብሔር ጸንቶ እግዚአብሔር ክትትንስ ህዝብና ክትርሕርሓሉ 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 ክትድንግጸሉ ሞይታ በጀኻ ክትድንግጸሉ ሞይታ ክትድንግጸሉ ክትድንግጸሉ ሃሌሉያ አምላኽና ደንጋጺ አምላኽና መሐሪ እግዚአብሔር ይመስገን ሃሌሉያ ካብ እግዚአብሔር ኣብ ጎይታና ኢየሱስ ንላዕሊ ዝድንግጽ ወላ ሓደ የለን እግዚአብሔር ይመስገን ምድንጋጽ እውን ካብኡ ኢና ተማሂርና እግዚአብሔር ይባረክ ሃሌሉያ ሃሌሉያ ካብኡ ኢና ተማሂርና እግዚአብሔር ይመስገን ደንጋጽ እዩ እግዚአብሔር ጸሎትና ይሰምዕ እግዚአብሔር ንጸሎት መልሲ ሃሌሉያ ኣብ ግዚኡ ኣብ ሰዓቱ ዝገብር እግዚአብሔር ይመስገን ናይ ሰብ ሓደራ ዘይበልዕ ዓስቢ ሰብ ዘይወስድ እግዚአብሔር ኣሎ ኣብ ዙፋኑ ሕጂ ሃሌሉያ ከም ቀደም ሃሌሉያ ሕጂ እውን ኣሎ እግዚአብሔር ይባረክ አሜን ሃሌሉያ ኢየሱስ ተባረክ ኢየሱስ ተባረክ ሃሌሉያ ንባርኮና አምላኽና ኣሕዋተይ ሃሌሉያ ሃሌሉያ ተባረክ እግዚአብሔር ሃሌሉያ ኢየሱስ ሃሌሉያ እግዚአብሔር ይመስገን ቃል እግዚአብሔር ከንብብ እሞ እግዚአብሔር ይመስገን ንኣምላኽና ልዕል ክነብሎ ኢና እግዚአብሔር ይመስገን ነዚ ዝእመነና ኣምላኽ ኢየሱስ ክርስቶስ ጎይታ እዩ አሜን ሃሌሉያ መጽሐፍ ቅዱስ ካብ እዝራ ምዕራፍ 10 ዘሎ ከምዚ ዝብል ቃል ኣሎ እግዚአብሔር እዝራ እናጸለየን እናተናዘዘን እናበኸየን ኣብ ቅድሚ ቤት ኣምላኽ ብገጹ ወዲቆ ከሎ ካብ እስራኤል ኣዝዩ ብዙሕ ኣኼባ ሰብኡትን ኣንስትን ቀለውዕን ናብኡ ተኣከቡ እቲ ህዝቢ ከዓ ብርቱዕ በኸያት በኸየ ካብ ደቂ ዔላም ሸኻንያ ወዲዮሔል እዝራ ከምዚ ኢሉ መለሰሉ ንሕና ካብቶም ህዝብታት እታ ሃገር ጓኖት ኣንስቲ ብምእታውና ንኣምላኽና በደልና ሕጂ ከዓ በዚ ነገር እዚ ሃሌሉያ ንእስራኤል ገና ተስፋ ኣሎ እግዚአብሔር ይመስገን ሃሌሉያ ሃሌሉያ ብዝገበርናዮ ብዝነበርናዮ ዝኣተናዮ ዘይኮነስ ኣብ ኣምላኽና ግን ተስፋ ኣሎ እግዚአብሔር ይመስገን ኣብ ኣምላኽ ተስፋ ኣሎ እግዚአብሔር ይመስገን ጸሎትና ዝሰምዕ እግዚአብሔር ይባረክ ሃሌሉያ ከምኡ እንዳበልና ንእግዚአብሔር ክንባረክ ኮይና እግዚአብሔር ኣታ ጸሎትና ትሰምዕ መልሲ እውን ዘለውካ እግዚአብሔር ንተስፋ ሰብ ክፍጽም ድማ እሙን ዝኾነ ጻድቕ ዝኾነ እግዚአብሔር ኣምላኽ ምሳና ኣሎ አሜን ሃሌሉያ ሃሌሉያ ኢየሱስ ተባረክ
ዘሎካ ኤልሻዳይ ኩሉ ተዓሊ እግዚአብሔር በይንኻ ኣብ ሰማይ ምድር እግዚአብሔር በይንኻ ኣብ ሰማይ ምድር ተስፋና እዩ እግዚአብሔር ተስፋና ረድኤት ኣይንጥፈት ካብ ካልእ ንመፀና መፍትሒ ዘሎካ ኤልሻዳይ ኩሉ ተዓሊ እግዚአብሔር በይንኻ ኣብ ሰማይ ምድር እግዚአብሔር በይንኻ ኣብ ሰማይ ምድር ንጽበት ንጽበት ክትፈልሶ ዝዘወስን ዝኾና ንጽበት ንጽበት ክትዕድል ዝተቐፀለ ዝኾና ካብ ገጽካዩ እውን ካባኻ ካብ ገጽካዩ እውን ካባኻ ንጽበት ንጽበት ክትፈልሶ ዝዘወስን ዝኾና ንጽበት ንጽበት ክትዕድል ዝተቐፀለ ዝኾና ካብ ገጽካዩ እውን ካባኻ ካብ ገጽካዩ እውን ካባኻ ሃሌሉያ ሃሌሉያ ውድቀትና ናባናዩ ዓሲያ በሳና ጉዕዞና ጸልሚቱ ኣዝዩ ጨኒቑና እጅግን ንምለት ናባኻ ምንጪ ሕይወት ምድርና ክትፍውስ ሕዝብና ክትዝክር ኤርትራ ትበጽሕ ሕዝብና ክትረክብ ውድቀትና ባናዩ ዓሲያ በሳና ጉዕዞና ጸልሚቱ ኣዝዩ ጨኒቑና እጅግን ንምለት ናባኻ ምንጪ ሕይወት ምድርና ክትፍውስ ሕዝብና ክትዝክር ኤርትራ ክትበጽሕ ሕዝብና ክትረክብ ንምለስ ንምለስ ንገጽና ንገጽ ጐይታ ክብሪ ንምለስ ንምለስ ንገጽና ንገጽ በዓል ዛሂ ሾመን ኣክብረና
ተባርከን ሰአልና አገልገልቲ ሃሌሉያ ዝተቀቡ ሃሌሉያ ሃሌሉያ ቀንአት ቤት ካብልዓኒ ከም ዝብል ጽሑፍ ደሎ ቀንአት ቤቶም ዝበልዖም እግዚአብሔር ንኃጢአት ዘይጻወሩ ሃሌሉያ ዝፈረሰ ዝሃንጹ እግዚአብሔር አገልገልቲ ክበና እግዚአብሔር ይባረክ ሃሌሉያ ሓንቲ መዝሙር ተሪፋትናላ ንዓዘሚርና እግዚአብሔር ይመስገን ክንውድኢና እግዚአብሔር ይመስገን አምላኽና ዓቢይ እንዳበልና አሜን እግዚአብሔር ዓቢይ ሃሌሉያ አምላኽና ዓቢይ ሃሌሉያ ሃሌሉያ ካብቲ ከቢድ ካብቲ ዝዓበየ ሃሌሉያ ንሱ ዓቢይ ሃሌሉያ ካብቲ ጎልያድ ድመስል ንሱ ከኡ ይዓቢ ሃሌሉያ بنجاراتنا أين جمتونينا بنحلف خلتات أين جمتونينا بنابرانا أين جمتونينا نسوا عبيد هاليلويا آمين زيابيري مسكن هاليلويا سكن أملاك كبري هاليلويا عبيته عبي كان دابنا هاليلويا بنجراتنا
እግዚአብሔር አሜን ግኑን ግኑን አብ ዘመናት ምሉ ግኑን እግዚአብሔር ግኑን አሜን አሜን አብ ዘመናት ምሉ አሜን እግዚአብሔር አሜን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ግኑን ግኑን አብ ዘመናት ምሉ ግኑን እግዚአብሔር ግኑን አሜን አሜን አብ ዘመናት ምሉ አሜን እግዚአብሔር አሜን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ግኑን ግኑን አብ ዘመናት ምሉ ግኑን እግዚአብሔር ግኑን አሜን አሜን አብ ዘመናት ምሉ አሜን እግዚአብሔር አሜን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ብርቱን ብርቱን አብ ዘመናት ምሉ ብርቱን እግዚአብሔር ብርቱን አሜን አብ ዘመናት ምሉ አሜን እግዚአብሔር አሜን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ግኑን ግኑን አብ ዘመናት ምሉ ግኑን እግዚአብሔር ግኑን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ዘመናት ምሉ አሜን እግዚአብሔር አሜን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ብርቱን ብርቱን አብ ዘመናት ምሉ ብርቱን እግዚአብሔር ብርቱን ኃያል ኃያል አብ ዘመናት ምሉ ኃያል እግዚአብሔር ኃያል ግኑን ግኑን አብ ዘመናት ምሉ ግኑን እግዚአብሔር ግኑን አሜን አሜን አብ
كبرنا أملاخ يخون كبرنا أملاخ يخون كبرنا قويتا السبينو يخبر بحق نسو خاب زلالم نزلالم عبيو عبا أملاخيو جابير عبيو جابير عبيو جابير عبيو عبيتو موداتا يبلون جابير بعل سلطانيو جابير حياليو جابير كل خاليو جابير أملاخيو نسو زبالو يخون نسو زبالو يزخون نسو زبالو يزخون قال زبالو يكونني نسو زبالو يزخون እግዚአብሔር عبيو نوجالنا እግዚአብሔር عبيو ناوج محبر تاوج እንደገና እግዚአብሔር عبيو እግዚአብሔር عبيو እግዚአብሔር عبيو እግዚአብሔር عبيو እግዚአብሔር عبيو እግዚአብሔር عبيو اتنا اسرائيل املاخ عبيو اتنا ابراهيم نا يساق نا يعقوب املاخ عبيو املاخ ابو ጎይታና ኢየሱስ ክርስቶስ عبيو እግዚአብሔር عبيو لعل خناتاتنايو لعل حتونايو لعل تزخبدنايو لعل تزقطمنايو እግዚአብሔር عبيو እግዚአብሔር عبيو نعبيت آخران يعبيوم نعبيت سبسلطانات يعبيوم እግዚአብሔር عبيو እግዚአብሔር عبيو اوجالقو እግዚአብሔር عبيو እግዚአብሔር عبيو እግዚአብሔር عبيو ناي موداتا سلطان زلوون السيو ناي موداتا قال زلوون السيو እግዚአብሔር عبيو فاينال سي ناتيو እግዚአብሔር ناي موداتا قال يبل نسو زبالو يخون نسو تزاربو يقوم نسو يئزز يفتصم نسو زبالو يزخون እግዚአብሔር عبيو እግዚአብሔር بعل سلطانيو እግዚአብሔር كاليو እግዚአብሔር موداتا زيبلو حيل اللو እግዚአብሔር عبيو እግዚአብሔር عبيو እግዚአብሔር عبيو እግዚአብሔር عبيو بعل سلطانيو እግዚአብሔር كل خاليو እግዚአብሔር زدليو زقبريو እግዚአብሔር إذن من تايت قبر زبلو زي بلو عبي أملاخيو እግዚአብሔር أملاخنا عبيو كبرنا أملاخ يخون آمين بحنسا እግዚአብሔር عبيس كنبل هاللويا عندكنا لا مودات عندكنا حق يسوع عبيو كبرنا أملاخ يخون العليو يلن كبرن قويتا كبرنا أملاخنا يخون እግዚአብሔር ይመስገን ናብካል ገጽና ክንከይድ እቲ ልውጥ ክትብል ይጽግመካዩ እግዚአብሔር ይባረክ ገና ክንገብሮ ዘለና ክንገብሪና እቲ ዘለና መደብ መተንባታ ኩሉ ዝበልናዩ ሓንቲ ዘይበልናያ አላህና ናይ ኣሓት ኮንፈረንስ ኣብ ዝዓመት እዚ ተዳሊኹም ዘሎ ኣብቲ ካሌንደርና ጌርና ያለና ካብ ዕለት 14 ኦክቶበር سجع 17 أكتوبر زلوا نهاية أخيبا كونيو تي نايدكنا برنامج تباهيلو زنبرة نجزيو دواب بيلمو علو مخنياتو تي بزح حزبي كاب تفلالي ستيت زمتس أبزعدهن زلوا بملو كترو بزح سلزخانة مز زلوا ناي حمام كنتات ناي تلابع حمام كنتات قرب كسع زهد نجزيو كن حلفاينا يلو مالو معسكم تخوم بدحريو كنتات ترايو عندنا اتمعلتي كغرويوم مالتي كبرنا أملاخ يكون سلازي تازبلنا ناي قلعو نجزيو تاريف لا مالتي تاريفا زي كونت هولد تجيرا لا حنسا تصنع كنتات نرئ تباهيلو اللمو قبلبهم كتحزوك እግዚአብሔር ይመስገን بزحمة باتا يبلين مجمريا جن كلاتنا نحد حدنا نأخا أبيت أملاخ بمرأي حقوس سيل اللخو تباهيلكم سلام تباهل كبرنا أملاخ يخون نعهم بمرأي أنا خا حقوس سيل اللخو كبرنا قويتا
عشرنان موبعنان نهبنا خلنا أجايش انتلونا نمجمريا جزي زموتنا سلام كنبلي دلي يوردانوس كاباتلانتا أما أكلنا اللحف لخنريك يوردين قعد حن مساكي كبرنا أملاخي خون يا بيري مسكن كاله نمجمريا جزي زمتسه انتلو سلام كنبلينا እግዚአብሔር ይባርክኩም ኩልኩም እንቋዕ ብድሓን ናብ ቤት እግዚአብሔር መጻእኩም አምላኽ ይሁን ሓንቲ ኣናውንስመንት ድማ ናይ መርዓ ዝሓለፈ ኣናውንስ ገይረ ነይረ ተቐርበና ኣላ ናይ ሓውና ዮናታንን ናይ ሰፋኒትን ኦክቶበር 9 ያኽትከውን ጥቅምቲ 9 ያኽትከውን ናይ ንጎ ሰዓት 10 ኣብዚ ክንራኸቢና እቲ ቃል ኪዳን ኣብዚ ዝፍጸም ድሕሪኡ ናይ ድራር ግዜ ከዓ ኣብ ካልእ ቦታ ይክኸውን ሰዓት 6 ይዝጅመር ኣበየናይ ከም ዝኾነ ንኹልኻትኩም ክንገረኩም ይኹልኻትኩም ዕዱማት ኢኹም እቲ ሪሰፕሽን ዝካየደሉ ቦታ ኣብ ሆቴል ስለ ዝኾነ እቲ ዝሃብዎ ሓበሬታ እንታይ እዩ ደቅና ክመፁ ሒዝናዮም እንተኾይና ንቆልዑ መትሓዚ ስለ ዘየለ ደቅና ተኸታቲልና ክንሕዞም ዘይንኽእል ተኾይና ደቅና ገዲፍናዮም እንተመፃና ይፅቡቕ ኢሎም ኣለው ስለዚ እቶም ቆልዑ ዘለና ከምዚ ናይ ሓበሻ ኩሉ ግዜ ምፅእ ምስ በልና ኣበይ ከም ዘለዉ ኸማ ናይ ንዝክሮምን ኢና ሽዑ ኢና ሓርነት ንወፅእ ማለት እዩ ስለዚ ዝኾነ ይኹን ናብ ፓርክ ክኸዱ ይኽእሉ ናብ ገለ ክኣትዉ ይኽእሉ ጥንቃቐ ስለ ዘድልዮም ስለዚ ነቶም ደቅና ብጥንቃቐ ክንሪኦም ሓደራ ክብለኩም ይደሊ ስለዚ እዚአን እንተን መተን ባህታነ ዝመዓልቲ ዘለዋና እግዚአብሔር ይባረኽ ጽቡቕ ግዜ ክህልወና ጽቡቕ ፕሮግራም ክህልወና እምነት ኣሎኒ ንጽልለና እናተራኸምና ወንመኸር ኣለና ምስኣቶም ይመሃሩውን ኣለው ጽቡቕ ሓዳር ክህልዎም እምነትን ተስፋን ኣሎና ክብርና ኣምላኽ ይኹን ታሪፉ ዘሎ ግዜና መዓልቲ ኣብ ቅድሚ ጎይታ ቀሪብና ዝሶሙን ዝብሙልኡ ብጾምን ጸሎትን ኣብ ቅድሚ እግዚአብሔር ክንቀርብ ቀኒና ምእንቲ ህዝብና ምእንቲ ሃገርና ኢልና ዝገርም ግን ምእንቲ ህዝብና እናበልናስ ንሕና ኢና ዝያዳ ትበረኸት ተቐቢልናዮ ክትጽሊ ከለኻ ንዓኻ እንኮላይ እዩ እቲ ናይ ኣምላኽ ጸጋ ዝበዝሓልካ እሞ ንዓና ተባሪኽና እግዚአብሔር ከዓ እዛ ነገር እዚኣ ናይ መወዳእታ ክገብረልና እሙንን ጻድቕን እዩ እናጸልና ከለና ኣብ እሙሮይ ዝመጽእ ዝነበረ ቃል እቲ ናይ ግብፂ ሙሴ ኣብ ግብፂ ንፈርዖን ህዝበይ ከገልግለኒ ሕደጎ ምስ በሎስ ኣይሓድጎኒ ኢሉ ኣብዩ ብዙሕ ተታሪሩ ተኣምራት ሙሴ እንተገበረስ እቶም ጠንቆልቲ ናይ ግብፂ ኸኣስ ንዓኣ ትመስል ተኣምራት ይገብሩ ሞቲ ህዝቢ ኮንፊውዝ ኮይኑ ተደናጊሩ እንደገና ተኣምራት ይገብር ሙሴ ንሳቶም ከዓ ተኣምራት ይገብሩ ኮንፊውዝ ኮይኑ ኣብ መወዳእታ ግን ሓንቲ ተኣምራት ምስ ገበረሲ ኩላቶም ዋላቶም ጠንቆልትስ እዚኣስ ኢደ ኣምላኽ እያ ኢሎም እዛ ቃል ኣብ ውሽጠይ ዝተረፈት እዚኣስ ኢደ ኣምላኽ እያ እንብላ ነገር ኣብ ምድርና ክገብር እግዚአብሔር ካብ ሰማይ ዝኾነት ኢድ ሰብ ዘይብላ ሓደ እኳ ዝምስገነላ ዘይብላ ብጀካ እግዚአብሔር ክብሪ ዝወስድ ዋላ ሓደ ዘይብላ ንሱ ጥራይ ክብሪ ዝወስደላ እዚኣስ ካብ እግዚአብሔር እያ ሰብ ክገብራ ዘይክእል እያ እዚኣ ተባሂላ እትንገር ተኣምራት ኣብ ምድርና እግዚአብሔር ክገብር እዩ ክብርና ኣምላኽ ይኹን እግዚአብሔር ጸሎት ዝሰምዕ ኣምላኽ እዩ ክብሪ ዝወስዱ ዝጓየዩ ብዙሓት እንዲዮም ንኹሎም ኣፎም ክትሕዞም እዩ በይኑ ክብሪ ክወስደዩ ንስኡ ዝገበራ እዚኣስ ካብ ሰብ ኣይኮነትን እትበሃል በዚኣ መፀት ዘይተባሃለት ከምቲ ጎይታ ዝበሎ ብምብራቕ ኣይኮነን ብምዕራብ ኣይኮነን ልዕልና ዝመጽእ እግዚአብሔር ይዘሸይም እግዚአብሔር ከዓ እዩ ዘውርድ ኢሉ ካብ ምዕራብ ኣይትመጽእ ካብ ምብራቕ ኣይትመጽእ ካብ ሰማይ ካብ እግዚአብሔር ዝኾነት መፍትሒ ክትመጽያ ኩሉ ክብሪ ከዓ ንሱ ክወስደዩ ኣሕዛብን ህዝብን ንስኻ ኣምላኺኻ ክብልዎም ኣሕዛብን ህዝብን ኣመንትን ዘይኣመንትን ንስዩ እግዚአብሔር ዝብልሉ ነገር ኣብ ምድርና እግዚአብሔር ክገብር እዩ ክብሪ ንስሙ ይኹን እግዚአብሔር ይመስገን ቃል እግዚአብሔር ኣምላኽ ክመጸና እዩ ቃል ኣምላኽ መልእኽተኛ ኮይኑ ሎሚ ዘገልግለና ሓውና ዮሴፍ ማናዩ
ዝቦታ ዚን ዮሴፍን ንመንፈስ ቅዱስን ክሓድጎየ ኢየሱስ ጎይታይ ሃሌሉያ አሜን ጽቡቕ መንፈስ ጽቡቕ ጅማሬ ጎይታይ ይባረክ ቃል እግዚአብሔር ክዛረብ ኩሎስ አምላክ ይሕሱ ሰብ አይኾነን ከይጣዓስ ድማ ወዲ ሰብ አይኾነን ንሱ ዝበሎስ አይገብሮን ዶ እተዛረቦስ አይፍጽሞን ዶ እቲ ኣብ ምድርና ተዛረቦ እግዚአብሔር ዝፍጽመሉ ግዜ ክንርኢና ቀርቢ ድማ አሜን ኢየሱስ ጎይታይ እግዚአብሔር ንምሩኻ ጽዮን ክመልሶም ኩሎስ ንሕና ከም ሓለምቲ ነበርና አሜን አፍና ብስሓቅ መልሓስና ድማ ብእልልታ መሎ አሕዛብ ድማ እግዚአብሔር ነዚኣቶም ዓብይ ግብሪ ገበረሎም ተባሃሉ አሜን ሃሌሉያ ኢየሱስ ጎይታይ ዓብይ ግብሪ ገበረሎም ዝበሃሉሉ ግዜ ክመጽ እዩ አሜን ውርደት ናይታ ምድሪ ንሪኦ ኣለና እንዳራእናዮ ዓቢና ሕጂ ግን ዕቤታን ስልጣንያን ድማ እናራእናዮ ክንኣርጊና አሜን ጎይታዬስ ይባረክ ኢየሱስ ጎይታይ ኣብ ጽቡቕ መንፈስ ኢና ዘለና ሓፂር ቃል ኣምላኽ ዝህብ ድሕሪኡ ድማ ክንጽልይና ጎይታይ ይባረክ ናይ ሰሙን ክንጽልዮ ዝቐነና መደምደምታ ኩላህና ካብ ዘለና ክንትስኢና ኣብ እዝራ 8 ፍቅዲ 21 ስጋዕ 24 ዘሎ ክንርኢና ጎይታይ ይባረክ እዝራ መዛምራን ዳርጋ ሰቢኾም እዮም ትስብከት ጎይታይ ይባረክ ሃሌሉያ ኣብ ሓደ መንፈስ ኢና ዘለና